سلام تعنا بلي كمي تمسيو نايلو مسنبت 21 تقمتي 2014 ويدما 31 تقمتي 2021 مدباتنا بغندو اب قداي قرنا افريقيا زلو بوليتيكاو معبالتاتن لوطنيو كتكور ጋሻና ዘርእስላሴ ረድኢ ካብ ዓዲ እንግሊዝዩ ዘርእስላሴ ኣቀዲሙ ኣብ ሚኒስትሪ ወፃኢ ጉዳያት ኤርትራ ዝሰርሕ ዝነበረ ኮይኑ ድሓር ድማ ቆንስላ ኮይኑ ኣብ ናይ ደገ ተልእኾ ዝነበረን ምሁር ፖለቲካዊ ስነ ፍልጠትን ኣፈታት ሃገር ጭታትን እዩ ኣብርሃም ተስፋልኡል ኣዘራሪብዎሎ ናብኡ ኸስክረኩም የመስክነካ ዘርእስላሴ ዞባ ቅርና ኣፍሪካ ቅድሚ 2 ዓመት ኣዝዩ ተስፉ ዘሎ ከባቢ ይባሃል ነይሩ ሞ ሕጂኻ ልክዕ በንጻሩ ኮይድ ኣሎ ምክንያት ናይዚ እንታይ ትልቦግንካ يمسكن أبراهام نذي الدل مستاركا تخاتلتي ناي كرنا أفريقيا ويدما تولادو ناي تخبابي ويدما نتخبابي زحبرو أنا ون كم ناي تخبابي تولادن دعوات خبابن تقدس كمخانة مثلا تاي تسفى زنبورو لو تطات نيرو كاكل تشحن أتتشمنتن كم تدي تقسكايو حما أجات أمخوينبن تخونتات حجينا بحما إزلو بمسرته انتايتي تنكي انت دعائلنا نحت حدو كسانة زي كئر رأيات بوليتيكاوي رأيات ويدما فيجنس نبولو نايتي مرحلناتات عبتي هاجرات زلو حدا تنكو خوي نسمع عني تخالق تنكي دما تي ديكتاتورشيب ويدما ميليتارايزد بخونه بحر زلو مرحلناتات عبت هاجرات زلو يو اتصال ساينت بي خوينو سمعنا دما متتاوات ناي عبيتي ويدما معقولات حيلتات ناي تخباب زلوان كاب كوينه خبابي زلوان استحاوتو ناي دمر كوب زمطو يو بحرايه سخا خمس خون يخليلكا جميت كان كادو برايخه أنا كمناتي تمنيتي كل جديد تمنن يخا بو نجارات مخوون نتي نايت خبابي تاريخ كم زتنعكو ويدما كم ذكرتل سب متن تي تخبابي كل جديد خم نفرطو بخينات بذيرقات بمتتاو ناي معقولاتن عبيتن ناي غربابتن كوينه غربابتن زلوا تنبلو زطنحنا الوتاوي بحريات ناي مرحتي نبوري صنيحويو ግን ኣብ ተሽሕን ኣተተሸመንተን ጀሚርካ ግን ተስፋ ዘለዎ ምልክታት ነይሩ ኣብ ኢትዮጵያ ኣብነት ንኩሉ ተቃዋሚ ሓይልታት ክሓቁፍ እዩ ዝበሃል ሓድሽ መንግስቲ መፅዩ እዝሎም ንሪኦ ዘለና ዲክቴተር ኮይኑ ዘሎ ኮይኑ ስምዓኒ ማለት እዩ ኣብ ሱዳን ውን ኣብ 2019 ስርዓት ናይ 30 ዓመት ኣብ ስልጣን ፀንሐ ወታደራዊ ስርዓት መስተኣሊ ሓድሽ ሲቪላውን ወታደራውን ናይ መሰጋገሪ መንግስቲ ቆይሙ እዚን ኣብነት እቲ ርግእ ዝበለ ናይ ምስግጋር እዋን ክኾነሉ ይኻትምነ ብኡ መጠን ድማ እዚ ነቲ ኣብ ኤርትራ ዘሎ ስርዓት ንኽበኣወንታ ንኽፀልዎ ማለት ኩነታት ንኽዕረይ ተስፋታትና ነይሩ ክብላይ ክእል ግን ምልክታት ግን ነይሩ ኣብ ተኸባቢታት ብኣናብኻ ኣብ ኢትዮጵያ ዝካየድ ዘሎ ኩናት ከመይ ትርእዮ መዕለቢኡ ብኸመይ ከይመስለካ ብኣረኣኻ ከምናተይ ኣናብባ ኣብዚ እዋን እዚ እቲ ኣብ ኢትዮጵያ ዘሎ ኩናት ናብቲ ጥርዙ ወይ ድማ ናብቲ ዝሓየለ ደረጃ በፅሑ ዘሎ ኮይኑ ስምዓኒ انتايوتي كلت كراتم زصنحه ፖለቲካዊ ረኣያት ክዕርቀሉ ኣብ ዘይክእል ዘይ ፖለቲካዊ ረኣያታት እንብሎ ዘለና እንታይ እዩ ሓደ እቲ ናይ ተሃገር ብኸመይ ትመሓደር ብኸመይ ትምራሕ ዝብል እቲ ናይ ፌደራላዊ ቪዥን ዘለዎ እዩ እዚ ኸኣኒ ብቆንዱ በቲ ኣብ ትግራይ ዘሎ ናይ TDF-ን ምስኡ ዝመሳሰል ፖለቲካዊ ረኣይ ዘለዎም ንኣሽቱ ሰልፍታትን ኣብነት ከምዚ ናይ ኦሮሞ ሊበሬሽን ኣርሚ ወሲኽካ ዘለዎ ፌደራላዊ ሳይን በሎ እቲ ካልእ ፖለቲካዊ ረኣይ ድማ እዚ ናይ ዩኒታሪ ንብሎ ማለት እዩ ስርዓት ናይ ዶክተር አብይ ዝምራሕን ምስኡ ዝመሳሰል ሪቶታት ዘለዎም ናይ ኣምሓራ ዘለዎ ካልእ ከባቢታት ናይ ትግራይ ናይ ኢትዮጵያ እውን ዘለዎ እዩ እዚ ኩልቲኡ ተራፂሙ ነቲ ጉዳይ ክፈትሖ ኣይከኣለን ምክንያቱ ኣብ ረፅቡ ፀኒሑ ዓመት ሓሊፉ ተኮይናት ኣብ እዋን እዚ እቲ ፌደራላዊ ሓይሊ ክሰዓር እዩ ዝበሃል ዝነበረ ሎሚ ክርአ ከሎ ኣነ ብናተይ ኣጠማምታ እቲ ደፊት ኮይኒ ወይ ድማ ተሃሪሚ ደኺሚ ዝበሃል ዝነበረ ፓወር ባላንስ ናብ ንሱ ሒዝዎ
ነቲ ማእከላይ መንግስቲ ነቲ ንኡዝ ድግፎ ሓይሊ ነቲ ዩኒታሪ ሲስተም ንኡ ዝደፍኣሉ ዘሎ እዋን ኮይኑ ስምዓኒ ስለዚ እቲ ኩነታት ክትሪኦ ከለኻ ናይ መን ይህድም ዘይፍለጠሉ ግን ከኣኒ እቲ ናይ ፌደራላዊ ሓይሊ BTDF ዘሎ ዝሕይል ዘሎ ይመስል ናይ ምትእትታዋት ዝጉዳይ ብሰላም ንኽፍታሕ ተኽእሎታት ኣሎ ዝበሃል ድማ እተን ነዚ ጉዳይ ዝኽፈትሓ ይኽእላን ዝበሃላ ዳርጋ ካብቲ ኩነታት ዝሒለን ዘለዋ ኮይኑ ይስምዓኒ ዝኸኣልኦ እውን ኮይኑ ይስምዓንን እዩ ምክንያቱ ድሌት ናይተን ኣብቲ ኩናት ዘለው ክልተ ሓይልታት ድሌት የብሎም ነቲ ኩናት ብሰላም ንኽፈትሕዎ ናብ ብወታደራዊ ሳይ ንኽፈትሕዎ ዝጎዩ ዘለዎ ዝመስሉ ኣብነት እቲ ሓይሊ ከም ዘይብሎም እቶም ሰላም ክፈትሑ ከምፁ ይኽእሉ እዮም ዝበሃሉ ኣብነት ከም ናይ ኣሜሪካ ናይ UN ናይ ኤውሮጳዊ ሕብረት እንብሎም ኣብ ዝተፈላለየ እዋናት ኢንቮይስ ክልእኩ ፀኒሖም እዮም ግን ክዕወት ኣይከኣለን ፃውዒታት ክገብሩ ፀኒሖም እዮም ኣይተኸኣለን ኣብዚ ቀረባ እዞም ናይ UN ሰራሕተኛታት ካብ ኢትዮጵያ ምስጓጎም እውን እቲ ስርዓት ናይ ዶክተር ኣብይ ክሳብ ክንደየናይ ኣበይ ደረጃ በፂሑ ከም ዘሎ እዩ ዘርእየካ ዳርጋ ካብቶም ነቲ ጉዳይ ብሰላም ንኽፈትሑ ንኽፍታሕ ክሕግዙ ዝፀንሑ ካብኦም ብምህዳም እውን ናብ ካልኦት ሃገራት ዓይኒ ምዕራባውያን ብዓይኒ ስክፍታ ዝረኣያ ኣብኒ ራሻ ኣብኒ ቻይና ኣብኒ ቱርኪ ኣብኒ ኢራን ገፁ ዝኸይድ ባህርያት እዩ ዘርኢ ዘሎ ስለዚ እቲ ኩነታት ኣብ ሕማቕ እዩ ዘሎ ዝብል ኢቶ እዩ ዘሎ ናይ ኢትዮጵያ እዚ ናይ ኢትዮጵያ ኩነታት ከነቲ ናብ ከባቢ ዘሎ ሃገራት ከም ኤርትራ ሶማልያ ሱዳን ብኸመይ ፅልወን ትብል ቀጥታዊ ፅልዋ ኣለዎ ኣብዚ ኩናት ናይ ኣብ ኢትዮጵያ ዝግበር ዘሎ ቀጥታዊ ፅልዋ ኣለዎ ከምዚ ትብሎ ፀናሕካ ቀጥታዊ ናይ ዶብ ርክባት ኣለዎን ናይ ህዝብታት ርክባት ኣለዎን ዝምድናታት ፀኒሑ ኣብነት ኤርትራ ሙሉእ ብሙሉእ ኣብዚ ኩናት ናይ ኢትዮጵያ ኣላ ማለት እዩ ከምዚ ኣብ ዝሓለፈ እዋናት ኣብነት ናይ ኤርትራ ክንርኢ እንተደኣ ኮይና ኣልኣሚን ዋና ጸሓፊ ናይ ህግደፍ እዚ ኩናት እዚ ስርዓት ወይ ድማ ሓይሊ ናይ ትግራይ ናይ TDF ንሱ ክድፋእ ኣለዎ ክህረም ኣለዎ ንሱ ከይተሰዓረ ዝብል ኣብ ሓደጋ ኣለና ዝብል ርእይቶ ኣምፂኡ ፀኒሑ ነዚ ንምትግባር ድማ ኣብ ውሽጢ ዓዲ ዝግበር ዘሎ ጎስጓሳት ሓበሬታታት ኣሎ ንምልዓዓል ንህዝቢ ኣብ ደገ እውን ብደሊጌትስ ናይቲ ስርዓት ናይ ኣስመራ እውን ጎስጓሳት ዝግበር ኣሎ ክሳብ ክንደይ እቲ ማን ፓወር ሓገዛት ይግበር እዚ ብልክዕ ዝፍለጥ የለን ግን ምትእትታዋት ከም ዘሎ ይረኣካ ብፖለቲካዊ ሓገዛት ስርፍ ጥራሕ ኮይኑ ኣይስማዓካን ማለት እዩ ስለዚ ኤርትራ ኣብዚ ኩናት ዝላ በኣሉታ ድማ ትፅሎላ እቲ ህዝቢ በኣሉታ ይፅሎሎ ማለት ኣብ ከባቢታት ምስ እንመፅእ ድማ ምስ ሱዳን እውን ከምኡ ፅልዋታት ኣለዎ ሶማልያ ምስ እንኸይድ እውን ከምኡ ፅልዋታት ኣለዎ ስለዚ ኩነታት ናይ ኢትዮጵያ ብኸመይ ከም ዝዓልብ ኣይፍለጥን ኣብ ናቱ ኣተዓላልባ ድማ ቀጥታዊ ፅልዋ ክህልዎ ዝብል ርእይቶ እዩ ዘለና ኣብተን ሃገራት ኣብዚ ናይ ዞባ ቀርኒ ኣፍሪቃ ንኽፅልዋ ወሳኒ ተራ ዘሎን ዞባውያን ኣህጉራውያን ሓይልታት በዓል መን እየን ትብል እንታይ ተራ ክፃወቱ ኣለዋ ታሪክ ናይቲ ከባቢ ከም እንፈልጦ እቲ ከባቢ ዓብይ ናይ ንግዲ መስመር ዘለዎ ናይ ቀይሕ ባሕሪ ዘለዎ እዩ ጥራሕ ዘይኮነ እውን እቲ ከባቢ በዚ ናይ ፖለቲካ ናይ ግብረ ሽበራ ዝበሃል ምትእትታዋት ናይ ዓበይቲ ሃገራት ዓይኒ ተጠማትነት ዘለዎ እዩ ንሱ ጥራሕ ዘይኮነ እውን እቲ ንባዕሉ እቲ ከባቢ ሂስቶሪካሊ ክትሪኦ ከለካ ሰላም ዝሰኣነ ኩናትን ዕግርግርን ዘለዎ ከባቢ ብምዃኑ እውን ምትእትታዋት ናይ ዓበይቲ ሃገራት እውን ፀኒሕዎ እዩ እዘን ሃገራት እዚኣተን ፖለቲካውን ቁጠባውን ፀጥታውን ረብሓታት ፀኒሕዎን እተን ብቐንዲ እተን ዝጥምትኦ ናበይ ዝቀይሕ ባሕሪ ናይ ወደባት ናይ ኤርትራ ኣሎ ናይ ኢትዮጵያ ዕቤት ንባዕሉ እቲ ዓቢ ማርኬት ምዃኑ ዓቢ ሃገር ምዃኑ እቲ ሪጅናል ፓወር እውን ኢሎም ስለ ዝጥምትዎ ከምኡ ናይ ጅቡቲ ፖርት ኣለልካ ሶማል እውን ከምኡ ናይ ፖርት ሱዳን እውን ኣሎ ሕጂ መነመን እየን ኣብ ዝቀላቀላ ዝፀንሓ ሂስቶሪካሊ ኢልና ክሳብ ሕጂ እውን ተዳርኢናየን ኣሜሪካ ፀኒሓ ሕጂ እውን ኣላ ራሻ ፀኒሓ ሕጂ እውን ትቀላቀላላ ትቀላቀል ጥራሕ ዘይኮነ እውን ፅልዋ ኣለዋ በቐጥታ ቻይና ንባዕላ ከምኡ እዘን ማእከሎት ሓይልታት እንብለን ናይ ማእከላይ ምብራቅ ንስዑድያ ንዩናይት አረብ ኤሚሬት ንቱርኪ ንኢራን እውን ይመፃን ይኸዳን ኣለዋ ማለት እዩ ስለዚ እዚ ንኣብነት ኣብነት ሕደን ብዙሕ ግዜ ምርፃማት ኣሎ ዝርአን ዘይርአን
እዞም ኣብ ሃገራት እንሪኦም ንብሎም ዝጸናሐ ድማ ኣለዉ መራሕቲ ማለት እዮም ኣብ ኤርትራ ዘሎ ኣብ ሱዳን ኣብ ኢትዮጵያ ኣብ ጅቡቲ ኣብ ሶማልያ ኣብ ዝተፈላለዩ ታሪክ ተመሊስና ተዳሪና ክሳብ ሕጂ እውን ምህላወ ናይዘን ሓይልታት እዚኣተን ኣብቲ ከባቢ እንዳተጠቕሙ ኣላያንስ ሽፍት እንዳገበሩ ንረብሓታት ናይቲ ስርዓታት ናቶም ንኽግልገሉሉ ክጥቀሙሉ ጸኒሖም እዮም ዝብል ርእይቶ ኣለኒ ስለዚ እቲ ህላወ ናይዘን ሃገራት እዚኣተን ኣሉታዊ ጽልዋ ዘለዎዮ ምናልባት ግን ናብ ጽቡቕ ክልወጠሉ ዝኽእል ኩነታት ክፍጠር ተደኣ ኮይኑ ጥዑይ ስርዓታት ትመጽእ ኣለዎ ባህላ እየ ኣቐድም ኣቢሉ ብሕልፊ ኣብ ኤርትራን ኢትዮጵያን ዝነበረ ናይ ሰላም መስርሕ ኣብ 2018 እተን ዞባውያን ሓይልታት ከም በዓል ኢማራት ከም በዓል ስዑዲ ወሳኔን ኣወንታዊ ተራን ከም ተጻውታኒ ዝጥቀስ እሞ ርእይቶ ካብዚ እስካዕ ጅኹም ድዩ ወይ ቃስ ዳሕራይ ቀይረን ደን ትምርገጽን እቲ መርገጢታት ኣብዚ እዋናት እዚ ብቐጥታ ምትእትታው ኣብዚ ናይ ኩናት ናይ ኢትዮጵያ ሕጂ ኣለዎን ዝበሃል ርእይቶታት ርኡይ ብቐሊሉ ክርአ ዝኽእል ሓበሬታታት ይርአ የለን ማለት እዩ ኣብቲ መጀመርታ ግን ከምቲ ዘሎ እቲ ሓበሬታ ቀጥታዊ ዝምድና ምስ ወይ ድማ ኣሉታዊ ተራ ከም ተጻወታ እዩ ዝፍለጥ ኣብነት ዶክተር አብይ ብድሮናት ናይ ዩናይት አረብ ኢሚሬት ተጠቂሙ ኣብ ልዕሊ ኣብ ትግራይ ዘሎ ሓይሊ መጉዳእቲ ከም ዝወረደ ወይ ድማ ነቲ ኩናት እቲ የስንቆ ከም ዝነበረ እዩ ዝሕበር ምስምስ ኣብ የመን ዝነበረ ኩናት እውን ብዙሕ ናይ ጸጥታውን ናይ ፖለቲካውን ናይ ቁጠባውን ረብሓታት ረኺብሉ እዩ እዘን ሃገራት እዚኣተን ሙሉእ ተኣልየን ክብል ዝብል ርእይቶ የብለይን ኣለዋ ከይልዋያን ምክንያቱ ረብሓታት ኣለዎም ግን ርኡይ ዝኾነ ተራ ይፃወታ ኣለዋ ዝብል ርእይቶ የብለይን ኣብዚ እዋናት እዚ ሬድዮ ድምፂ ኣሜሪካ እዩ ትከታተልዎ ዘለኹም ንጉዳይ ፖለቲካዊ ምዕባለታት ቀርኒ ኣፍሪቃ ዝምልከት መደብ እዩ ጋሻና ዘርኢ ስላሴ ረድኢ ካብ ዓዲ እንግሊዝ ኣብርሃም ተስፋልኡል ኣዘራሪብዎ ኣሎ ጋሻና ዘርኢ ስላሴ ረድኢ ካብ ዓዲ እንግሊዝ እዩ ኣንጋዲኡ ድማ ኣብርሃም ተስፋልኡል እዩ ሰናይ ምክትታል ረብሓ ናይ ስዑድ ዓረብ ወላ ናይ ዩናይትድ አረብ ኢማራትስ ምስቲ ኣሜሪካ ወይ ከዓ ካልኦት ሃገራት ምዕራብ ዝሕዝኦ ምርገፂ ተማሳሳሊ ድዩ ዋላ ፍልይ ኣሎ ኣብዚ እዋን እዚ ሕጂ ኣነ ብዝመስለኒ ንሱ ካብኡ ዝብገጽ ሕጂ ንኣብነት ኣብቲ እዋናት እቲ ኩናት ኣብቲ ዝጅመረሉ ዝነበረ እዋናት ኣብ ኣሜሪካ ዝነበረ ስርዓት ናይ ዶናልድ ትራምፕ እዩ ነይሩ እቲ ኩነታት ብሰላም ክረግዕ ኣለዎ ክፍታሕ ኣለዎ ዝብል ዘይኮነ ነቲ ኩናት ዘጓሃህር እዩ ነይሩ ትብለን ፀናሕካ ሃገራት ድማ ቀጥታዊ ኩሉ ግዜ ታሪክ ናተን ዝምድናታት ናተን ቁጠባታት ናተን እውን ምዘን ናይ ምዕራብ ሃገራት ስለ ዝተኣሳሰር ናይ ስዑድያን ናይ ዩናይት አረብ ኢሚሬትን ይስማዕ ካብ ኣሜሪካ ይኹን ካብ ሃገራት ኢሮጳ ካብ ናይ ዌስት ዝመጽእ ድምፂ መልእኽቲ ይሰምዓን ከምኡ ስለ ዝኾነ ኣብቲ እዋን ዝነበረ መርገፂአን ነቲ ኩናት ዘጓሃህር እዩ ነይሩ ቀጥታዊ ኢዳት እውን ነይሩዎን ኣብዚ እዋናት እዚ ግን እቲ ስርዓት ናይ ሓድሽ ናይ ባይደን ምምፅኡ ነቲ ኩነታት ካብታ መጀመርታ ዓለት ጀሚሩ ወላ ፍሉይ ብኡፍ እውን ኣምፂኡ ነቲ ኩናት ብሰላም ንክዕርፎ ፈቲኑ ክተሕጂ እውን ዝሰርሕ ኣሎ ብኡ መጠን እውን ነተን መሓዙት ዝበሃላ ከም ዝኽጠቕሶ ፀናሕካ ናይ ሃገራት ዩናይት አረብ ኢሚሬትን ስዑድያን ዝገንሕ ባህሪ ዘለዎ ኢደን ንኸይትዋ ማለት እዩ ብተዘዋዋረዲ ብዘይተዘዋዋረዲ ስለዚ ዝተኣሳሰር ረብሓታት እዩ ሓቂ ካለኻ ሕጂ ቁርብ ናብ ሱዳን ክመልሰካ እንታይ ጓኒፉ ዘሎ ብሱዳን ዕለት 25 ጥቅምቲ ትሕዙ ዝጀመረ ወታደራዊ ዕልዋ ኣብ መስርሕ ናይቲ ተፅቢት ከፀኒሑ ድዩ እዚ ኣብ ሱዳን ዘጋጠመ ብሓቂ ሕማቕ ከምቲ ሕጂ እንታይ እዩ ተፅቢታት ነይሩ ኣብ ሱዳን ብሰላማዊ መገዲ እቲ ህዝቢ ንዒቡ ነቲ ን30 ዓመት ኣብ ስልጣን ዝፀርሐ ናይ ወታደራዊ መንግስቲ ናይ አልበሺር ኣልይዎ ብዘይ ኩናት ማለት እዩ ብቐሊሉ ሓደ ሶቨሬን ካውንስል ዝብልዎ ንሰራዊትን ንሲቪልን ዝሓቆፈ ሓደ ጆይንት ካውንስል ነይሩ እዚ እንታይ እቲ ሲቪል ፕራይም ሚኒስተር ይመርሖ ነይሩ እቲ ብሓፈሽኡ ካትኸመ ቦምበር ከዓ ኮይኑ ከዓ እቲ ጀነራል ቡርሃን ይመርሖ ነይሩ ማለት እዩ ንንውሕ ዝበለ ግዜ ክንከታተሎ ከም ዝፀናሕና ስምምዕ ኣይፀንሐን ኣብ መንጎቲ ክልተ ሓይልታት ናይ ሰራዊትን ናይቲ ሲቪላዊ መንግስትን ማለት እዩ
ስምምዕ ኣይፀንሐን ጥራሕ ዘይኮነ እውን ነቲ ህዝቢ እውን በብወገኖም ከጓሃህርዎ ዝፀንሑ እዩ ዝመስል ምክንያቱ ኣብ ዝሓለፈ ሰሙናት ሰላማዊ ሰልፍታት ክረአ ፀኒሑ እቲ ሓደ ወገን እቲ ሰራዊት ሙሉእ ነቲ ስልጣን ክሕዞ ዝፅውዕ ብቁልዑ ዲብ ዘይቁልዑ ድማ ሰራዊት ዝሕግዞ ሰላማዊ ሰልፍታት ከም ዝነበረ እዩ ዝርአ ወይ ዝግለጽ እቲ ሓደ ወገን ከኣነ እቲ ሲቪላዊ መገዲ ሰላማዊ መገዲ ብሲቪላዊ መገዲ ሳይክኸውን እዚ ኣብ 2023 ክግበር እዩ ዝበሃል ዝነበረ ምርጫ እና ክሳብኡ እቲ ሲቪላዊ መንግስቲ መሪሕዎ ክኸይድ ትጥቢታት እዩ ነይሩ ሕማቕ ኣጋጣሚ ኮይኑ ግን ሱዳን ልዕሊ 50 ዓመት ዕድመ ናታ ብሰራዊት እያ ክትምራሕ ፀኒሑ ሚሊታራይዝ ዝኾነ ሲስተም እዩ ዘለዎ እቲ ሰራዊት ነቲ ስልጣን ናብ ሲቪላዊ ሳይ ኣካል ክሕልፎ ስለዘይደለየ ኮይኑ ይስማዓኒ ዝተፈላለዩ ምስምታት ተፈጢሩ ከምዚ ንርአይናዮ ኣብ ዝሓለፈ ሰሙን ነቲ ሲቪላዊ መንግስቲ ምስ ካቢነ ናቱ ኣሲርዎ ኣብ ዝቐረባ መዓልታት ከኣኒ ነቲ ፕራይም ሚኒስተር ካብቲ ቤት ማእሰርቲ ኣውፂእዎ ሕጂ እንታይ እቲ ዝግበር ዘሎ ናበይ ክኸይድ ብልክዕ ዝፍለጥ ኣይኮነን ግን ስልጣን በቲ ዲበቲ ኣብ ኢድ ሰራዊት ንክህሉ ዝድለይ ዝመስል ዘሎ ወይ ነቲ ፕራይም ሚኒስተር ኣፈራሪሕካ ወይ ድማ ንሱ ሓራይሉ ዝመርሕ ኮይኑ ኣብ 2023 ብምክንያት ምርጫታይ ጌርካ ኤክስፕሎይት ጌርካ ናብ ስልጣን ንምምፃእ ነቲ ወታደራዊ ክዳን ለቢሱ ዘሎ ሲቪላዊ ክዳን ጌርካ ስልጣን ኣብ ኢድ ሰራዊት ከም ዝተርፍ ዝግበር ዘሎ ኮይኑ ይስምዓኒ ሕጂ ኩነታት ናይ ሱዳን ናብ ሕማቕ እዩ ዘሎ ሱዳን ኣብ እዋን እዚ ናይ ኢንተርናሽናል ትሬጀርስ እዩ ዘለዋ እዩ ካብ ኣብቲ ዝኾነ ተሳትፎታት ናታ እንታይ ንኸይከውን ናይ ኣፍሪካዊ ሕብረት ድሮ ኣጊዳላ ኢጋት ንባዕላ ከምኡ ዩኤን እዩ ኣሜሪካ ጣውዒታት ክገብራ ፀኒሐን ኣለዋ ግን ከኣነ እንክንብል ከለና እቲ ሰራዊት ወይ ድማ ወታደራዊ መንግስቲ ናይ ሱዳን ናይ ዘን ዓበይቲ ወይ ድማ ማእከሎት ንበለን ናይ ማእከላይ ምብራቅ ደገፍ ዘለዎ ኮይኑ ይስማዕ ብድሕሪኡ ንግብፂ ሒዙ ከም ዘሎ ዩናይት ዓረብ ኤሚሬት ሒዙ ከም ዘሎ ንስዑድያ ሒዙ ከም ዘሎ ነቲ ድምፂ ናይ ዘን ዓበይቲ ሃገራት ናይ ኣሜሪካን ናይ ኤውሮጳን እውን ዝሰምዕ ድምፂ ከም ዘይብሉ ዘርኢ ምልክታት ኣሎ ኮይኑ ይስምዓኒ ኣብ ቀረባ ዋናታት ሒዛ ሱዳን ብተዛማዲ ናብ ምዕራብ ገጻ ትቐርብ ነበረት ማለት ናይ ዕዳ ተሰሪ ዘላ ካብቲ ሊስት ናይ ቴሮሪስት ወፅያ ምስ ምዕራብ ዝነበረ ዝንድናት መሓሽ ነራት ምስል እሞ ሕጂ ኸዚ ናይ ቡርሃን ክንፊ ናይ ወታደራዊ ክንፊ ብዘይ ምዕራብ ዝገብሮ ሓገዝ ክቀውሙ ክእሎ ኣብ ርእሲ እዚ ዋላተን ዝጠቐስካያን ዩናይትድ ዓረብ ኤሚሬትስ ግብፂ ዋላ ምስኡ ጉን ተለዋ ብዘይ ባርኾት ናይ ኣሜሪካ ወይ ናይ ምዕራብ ክቕፅል ክእል ኮይኑ ይስማዓካ ዶ ክልተ እንጀይቲ ጉዳይ ሓደ እቲ ስርዓታት ዝቀውም ንረብሕኡ ነቲ ናይ ጉጅለ ረብሕኡ ድዩ ዝሰርሕ ወይ ድማ ነቲ ናይ ሓፋሽ ረብሓይ ዝሰርሕ ዝበሃል እንጂ ዓብ ሕቶ ናብኡ ብዓይነ ክትሪኦ ከለካ ኣብቲ ኮንቴክስት እቲኻ ክትሪኦ ከለካ ከምዚ ዝበልካዮ ነዊሕ ለኽለኽ ዘለዎ ንዕዳ ናይ ሱዳን ንምስራት ከይተረፈ እዚ እቲ ቀዳማይ ሚኒስተር እቲ ሲቪልያን ዶክተር ሓመዶክ ሳይ ዝገበሮ ፕራይም ሚኒስተር ማለት እዩ ነይሩ ብዙሕ እውን ገንዘብ ንክትቅበል ሱዳን ካብቲ ዘላቶ ቁጠባዊ ቁልውላው ንክትወፅእ ብናይ ምዕራብ ሃገራት ደገፋት ንክግበር መብፃዕታት ተገይሩ ከምዚ ዝበልካዮ ካብዚ ናይ ግብረ ብሽበራ እዚ እንታይ ሕጂ እቲ ናይቲ ሲቪላዊ ክንፊ ናይቲ መንግስቲ ዝሰርሓሉ ዝነበረ እቲ ዌስተርን ወርልድ ድማ ምስኡ ዝደናገፅ ዝነበረ ኮይኑ ይስማዓኒ ኣብዚ እዋን ክንሪኦ ከለና ከምቲ ዝበልናዮ እቲ መንግስቲ ንባዕሉ በቲ ወታደራውን በቲ ሲቪላውን ቆይሙ ስለ ዝነበረ እቲ ሓይሊ ናብቲ ወታደራዊ ስለ ዘሎ እዚ ከዓ ታሪክ ዘለዎ ናይ ልዕሊ 50 ዓመት ዕድመ ዘለዎ ኢንስቲትዩሽን እዩ ኣብ ዝቐረባ እዋናት ክወፅእ ዝፀንሐ መግለፂታት ኣሎ ሕጂ ንኣብነት ናይ ግብፂ ናይ ስዑድያ ናይ ዩናይት ዓረብ ኤሚሬት ስታቢሊቲ ከም ዝደልያ እየን ዝሕብራ እቲ ስታቢሊቲ ከዓኒ ዝኹንን እውን ኣይኮነን ነዚ ዝተገብረ ናይ ዕልዋ መንግስቲ ማለት እዩ ስለዚ እቲ ስታቢሊቲ ማለት ድማ ክድግፎ እየን ብገንዘብ እውን ኣለዎን እቲ ናይ ስዑድያን ናይ ዩናይት ዓረብ ኤሚሬትን ግን እቲ ገንዘብ እትሲ ብሓቂ ፀገማት ናይ ሱዳን ክፈትሕ ዝኽእል ድዩ ወይ ድማ ነታ ሃገር እግራ ኣብ ንቡር ንክትምለስ ዝሕግዛ ድዩ ዝበሃል ምናልባት ኣይመስልን ግን እቲ እዚ ከምዚ ዓይነት ስርዓታት ናቱ ናይ ህላዌ ናይ ፀጥታ ናይ ውሕዳት ናይ ጉጅለ ረብሓታት እዩ ዝቐድር ዝብርኢቶ እዩ ዘለኒ
حزب السودان كأتريدو قاموا كساب حجنا توتادروا في أب جودنا وتسونا الله وقتل الله كأسف زغل كون يسمع كذا بتوتادروا في تحدث بقولنا قرن تعينا السودان ولا كوتا حجر بالشوات دخون مرحلات كتفرية ختمت تنحت تهزبجن بحكي سعرنيا تبهرنا تون ناي بروتست ناي مقبار لو open لون وطيو زقاوم ويتما سمعتات ناسو زقلت سرعتات زما زقيريو حجون كم تقسكايو عوعيتات يقبروا لو يقصلون على زقصلون يمزمتلو جن درو في حبريتات كم ذلوا أبدي ساعات نايتي إن emergency لو أتحلالي فتو سرعاتي أثر كم ذلوا يو ذري مالتي وتينا dictatorship قطو ذخيري جمسل حما أقاط أم قوينو خان خم بعين سرعات نوع عمتات أبسلطان زن حيث نخلو مشالل militarize ذخونا system كساب زهال لو نتي سلاماو سلفي سلاماو سب زهات سيو تخونتات نابي كخيد مقانو من البات مسجزية خير رئن زلوو يجن تخونتات في تسرعات سلطان خيسئن نسلطانو قبل ذكالو يقبر كم زلو ملكتات زلو نبار هزبي غرنا أفريقيا سبوع دلنا تمنغو نبار نحتات ودلو يمسكنا كاد درسلاسي يغني الله أبراهام أملا أفريقيا لو تخنتات أير توسخ صقام يسعباب زللو إز أوان قال حرستوت ودباتن نت الوان من كاي تصفى زحدرو لسقوم تمتثتاو يوسجلو أب كينيا حدا بجلة قاعد زمنجو قحاف خون زنبرو ترف مهرتي أما كابن بمعقارن نزتت أقامو خكفافل زخل أبزح المواهللي يمول الله برندا مولينيا كاب نيروبي زلا أخدتوز أبصاب قبر متن كم سعب كأروايوم ليليان فيهاندا نأنا أشترك قعد كتردالية نقعد سخون حروج زغربولا سرحتنياتات أب نيروبي زتسقمو سبات نمحقاز نايز تمسرته نترف زي سرح ودب بانكي مقب كينيا أيام تربحت نايتي حاجة زخونت ليليان أب كينيا أسقامي كونتات كتبا أبزد للوغزي اتحاجز ندقا يعنقلو مالو تبل نمجزي اتحزي كابناي مقبي بانك زرهبتو مقبي توعلو زنبرا جنزب اب كفليت تمرتي توعلو كمزلان عبي حاجز مخانن يازغالصات نتي ناي مقبي بانك زمرح جون غاتونغو زي ناي مقبي معقوري تكال كاب حرشا ناب اير زبنن زنبرا مرزام غاز زنكي توسخ مقبي نموهلال كمزخ علي يقلز اب غراوتي زلو مقبي ابناي غحاف مواهللي كقمت كلو اب اير بزح مرزي تركب مخنياتو أمو هلالي قحاف كبسبس كارلو كاب كاربون داي أكسايد زخافة ميتين يمنشو بخنات مقبي انتد جدنا انتو حدا كاب شدشتك سابشو مونتا ميتاوي متن غاز كنينكينا يزبالا نكونتات لو تأير زتعم سراحة مسوقام أفريكا لو تكونتات أير نمكل خال زخلا أيو تبل تنتانيت وينيكا إمبا زهافف غاز كاربون داي أكسايد ميتين زنكيو تكنولوجي تات حرشان عطاقا مؤمن يليونا ايوم ايايلا تكنولوجي نمركاب جن جنزب يدلي اتبدهو دما ابزي يزالو افريكا ابزغزل 10 عامت سلوا لو تكونتات اير كابز صعوبو تصعنوتات نمكل خال زخلو استراتيجيتات نممعبال لعل 300 بليون دولار كم زدليا كيلاتات يغلصو قبر مدينه كابزي كاب سيلفر سبرينغ ميرلاند كواشنطن دي سي زمحلالف زلو مدبات راديو دمز أمريكا يخم تكتاتل زلهم نفس مدب كنسكرينا حسار زواقو مدحانيت جنكات بسنك كوفيد 19 أب حدقان كودكو نزخلو أبات صحات أب هوسبيتال نخيدك أسو 5 حقز حدوش مدحانيت أرقاقي زوم إذا وطيئت زيز ترخبا كام مونغو أب تغمي وعلو زلو أفاوس أم حيش كامت كاميو أسوشيتد بريس نزدالو وطبصاب بترسلت أن كم صعب نمدب تعنا دالي ولو
ተመራመርቲ ነቲ መድሃኒት ፀረ ጭንቀትን ከቢድ ስምዒታዊ ፀገምን ዝፈተንዎ እቲ መድሃኒት ረስንን ምንካይ እውን ኣብ ጥቕሚ ከም ዝውዕል ይፈልጡ ስለ ዝነበሩን ኣብ ካልኦት ንኣሽቱይ መጽናዕትታት ተኻቲቱን ስለ ዝነበረ እዩ። ንሳቶም ንውፅኢት ምርምሮም ንሃገራዊ ትካል ጥዕና ኣሜሪካ እውን ኣቕሪቦምሉ ኣለዉ። ሃገራዊ ትካል ጥዕና ኣሜሪካ ንመምርሕታት ኣወሃህባ ሕክምና ዘውፅእ ትካል እዩ። እቶም ተመራመርቲ ነቲ ዝረኸብዎ ውፅኢት ናብ ውድብ ጥዕና ዓለም እውን ከረክቡ ትፅቢት ይግበረሎም። ኣብ ኦንታሪዮ ካናዳ ዩኒቨርሲቲ ሜክማስተር ዝነጥፍን ጸሓፋይ እቲ ውፅኢት መጽናዕትን ዝኾነ ዶክተር ኤድዋርድ ሚልስ ውድብ ጥዕና ዓለም እንተተቐቢልዎ ሰፊሕ ተቐባልነት ከም ዝረክብ ክትርእዩ ኢኹም ይብል። እቲ ፈውሲ ይብል ንሱ ብሕልፊ ንድኻ ሃገራት ተቐሪቡ ይጽበየን ኣሎ፣ ውፅኢቱ ድማ ብዙሕ ህይወት ሰብ ከድሕን እዩ በለ ዶክተር ኤድዋርድ። እቲ ፍሎቫክስ ማይን ተባሂሉ ዝጽዋዕ ክኒና ኣብ ምፍዋስ ኮቪድ-19 ክውዕል እንተኾይኑ ንሓደ ሰብ ክሳብ $4 ጥራሕ እዩ ዝውዳሉ። ንምንጽጻር ዝኣክል አይቪ ተባሂሉ ዝፍለጥ መከላኸሊ ሕማማት አንቲባዲ አይቪ ትሪትመንት ይብልዎ $200 መርክ ኣፈተነ ዘውዕሉ ፀረ ሕማም ክኒና ንኮቪድ-19 ድማ ኣስታት $700 ንሓደ ሰብ ይኽፍል። ገለ ክኢላታት ብወገኖም ኣብ መወዳእትኡ ዝተፈላለዩ ኣፋውስ ተፈቲኖም ኣብ ወግእ ፀረ ኮቪድ-19 ዕውት ፈውሲ ኣብ ምርካብ ክውዕል እዩ ይብሉ። ተመራመርቲ ነቲ ሎሚ ንዛረበሉ ዘለና ፀረ ጭንቀት ክኒና ኣብ ልዕሊ 1500 ብኮቪድ-19 ዝተተሓዙ ብራዚላውያን ፈቲኖሞ እዮም። እዞም ፈተነ ዝተገብረሎም ብራዚላውያን ዝተሓላለኸ ኩነተ ጥዕና ዝነበሮምን እዮም። ፍርቆም ነቲ ፀረ ጭንቀት ክኒና ን10 መዓልታት ክወስዱ ከለዉ እቶም ዝተረፉ ድማ መምሰሊ ክኒና ወይ ከዓ መደናገሪ ክኒና እዩ ተዋሂብዎም። መን ናብ ሆስፒታል ክፍሊ ህጹጽ ሓገዝ ከም ዝኣተወን ሕክምናን ከም ዝረኸበን ንምፍላጥ ን4 ሰሙናት ክትትል ተገይሩሎም እዩ። ውፅኢቱ ነቲ ሓቀኛ ክኒና ካብ መንጎ ዝወሰዱ 11 ሚእታዊ ኣብ ክፍሊ ህጹጽ ሕክምና ሆስፒታል ክኣትዉ ከለዉ ካብ መንጎቶም ናይ ኣምሰሉ ክኒና ዝወሰዱ ግና ኣብ ክፍሊ ህጹጽ ሕክምና ዝኣተዉ 16 ሚእታዊ እዮም። ኣብ መጽሔት ኣድባሳዊ ጥዕና ላንሰት ብመሰረት ዝወፀ ጽሑፍ ውፅኢት እቲ ምርምር ኣዝዩ ኣድማዒ ኮይኑ ስለ ዝረኸብዎ ነቲ መስርሕ ይከታተሉ ዝነበሩ ክኢላታት ብገንኡ ንኽቋረጽ ወሲኖም እዮም ይብል። እንተኾነ ብዛዕባ እቲ ክኒና ሎሚ እውን ዘይተመልሰ ሕቶ ኣሎ ይብል እቲ ሪፖርት። ክንደይ ክኒና ኣብ ውሽጢ ክንደይ ሰዓታት ወይ መዓልታት ምውሳድ ይግባእ ዝብል ሕቶ። ብኮቪድ-19 ናይ ምጥቃዕ ዕድሎም ትሑት ዝኾኑ ሰባት ክወስድዎ ዘለዎም መጠን ክኒናታት ክንደይ እዩ ወይ ከዓ ምስ ካልኦት ኣፋውስ ተሓናፊፁ ዶ ክወሃቦም ይኽእል ዝብል ሕቶ እውን ተበጊሱሎ። ዛጊድ አንጻር ኮቪድ-19 ውፅኢታዊ ክኾኑ ይኽእሉ እዮም ተባሂሎም ዝተኣመነሎም ብፕሮጀክት ተቐሪጾም ኣብ ፈተነ ኣትዮም ዘለዉ ኣፋውስ 8 በፂሖም ኣለዉ። እቲ ፕሮጀክት ንመድሓኒት ሄፓታይተስ ወይ ከዓ ወይቦ ይፍትኖ ኣሎ። እቶም ካልኦት ግና ንሜታፎርምን ሃይድሮክሎሪክንን አይቪ መርሲንን ሓዊሱ ገና ኣብ መባእታዊ ብርኪኦም ዝርከቡ። እቲ ሕሳር ዝዋግኡ ማርክ ዘማዕበሎ ክኒና ፀረ ኮቪድ-19 ብዝተፈላለየ ኣገባብ እዩ ኣብ ጥቕሚ ይውዕል ዘሎ። ደጋፊ ክኒና እውን እዩ ይብል ኣብ በሪንግሃም ሆስፒታል ደቂ ኣንስትዮን ዩኒቨርሲቲ ሃርቫርድን ዝነጥፍ ዶክተር ፖል ሳክ። መርክ ብወገኑ ኣብ ዩናይትድ ስቴትስን ኣውሮጳን ዘለዉ ክፍሊ ቁፅፅር ኣፋውስ ነቲ ዘማዕበሎ ክኒና ፀረ ኮቪድ-19 ንከጽድቕሉ ሓቲቱሎ። በዝንባር ናይሎም ሰንበት ዝነበረ መሰናድኡና ወዲእና ኣለና። ጽባሕ ሶኒ ብኻልእ ትሕዝቶ የራኽበና። ብሩኽ ምሸት።